راديو إيرنا عزوز سلامتنا تقبلوا أبستفل عليه كرنات علم كوينكم نمدبات راديو إيرنا التكتاتلو زخبركم سمعتنا نايلو مصوني عسر جعات مسكرم كل تشحن إسران كلتن زينانهو فلما أرستاتو أمريكا أب إرترا تعاقيتهم زلو تهدرا الصومال أمم لاسك تتحقاقزهم بريزيدنت حسن حتيتو منيستر مكلخال زمرحو لعلواي وكيل فرنسا أب جبوتي مبصحة كايدو راديو إيرنا ناقا دمت إيرتراويان ዕለታዊ ዜና ፕሬዚደንት ኢሳያስ አፈወርቂ ኣብ ሶማሊ ዝጸንሐ ፖለቲካዊ ፍልልይ ክሳብ ዝፍታሕ ካብ 2019 ኣትሒዞም ኣብ ኤርትራ ዝርከቡ 3,000 ሶማላውያን ወተሃደራት ናብ ዓዶም ከም ዘይፋንዎም ምግላጹ ፕሬዚደንት ሓሰን ሼክ ማሕሙድ ኣፍሊጡ ኣብ ኣሜሪካ ምብጻሕ ዘካየድ ዘሎ ፕሬዚደንት ሓሰን ሼክ ማሕሙድ ምስ ኣማኻሪ ጸጥታ ምምሕዳር ባይደን ሊዝ ሸርውድ ራንዳል ኣብ ዝገበሮ ርክብ ኣሜሪካ ኣብ ምምላስቶም ኣብ ኤርትራን 5 ዓመታት ተዓጊቶም ዘለዉ ወተሃደራት ክትተሓባበሮም ሓቲቱ ጉዳይቶም መብዛሕትኦም ኣብ ቀጠር ስራሕ ክትምዝገቡ ይኹም ብዝብል ናብ ዕስክርና ኣትዮም ናብ ኤርትራ ከም ዘምርሑ ዝተገልጹ ወተሃደራት ሶማል ብምስጢር ተታሒዙ እኳ እንተነበረ ዝሓለፈ ዓመት ኣዴታት ሃለዋ ደቅና ፍሉጡና ብዝብል ድሕሪ ዘካየድኦ ተቃውሞዩ መንግስቲን መጀመርያ እዋን ብወቂዒ ተኣሚኑ ኣብቲ እዋንቲ ኣብ መንጎ ፕሬዚደንት ነበር መሐመድ ፋርማጆን ቀዳማ ሚኒስተር ሕሰን ሮብለን ከምኡ ድማ ካልኦት ሓያሎ ሰበስልጣን ምስ ምርጫ ብዝተሓሓዝ ምንፍሕፋሕ ተፈጢሩ ምንባሩ ይዝከር ብፍላይ ምስ ፕሬዚደንት ኢሳያስ ቅርበት ዝነበሮ መሐመድ ፋርማጆ ስልጣኑ ብዘይ ምርጫ ንክልተ ዓመታት ከናውሕ ዘካየዶ ሃቐና ነቲ ሃገር ናብ ብረታዊ ጎነፅ ኣምሪሕዋ ነይሩ ካብ ሓያሎ ወገናት ሶማል ድጋፍ ድሕሪ ምስኣኑ ምርጫ ክካየድ ዝተሰማምዐ መሐመድ ፋርማጆ ነቶም ኣብ ኤርትራ ዝርከቡ ወተሃደራት ናብ ዓዶም ክመልሶም ዘይከኣለሉ ምክንያት ኣይተሓበረን ንሱ ስልጣኑ ብዘረከበሉ ኣብ 23 ጉንበት 2022 ጉዳይ ናይቶም ወተሃደራት ንሓድሽ ፕሬዚደንት ከም ዘረከቦ ካብ ምጥቃስ ሓሊፉ ዝርዝሩ ኣይሃበን ፕሬዚደንት ሓሰን ሼክ ማሕሙድ ናብ ኤርትራ ብዝበጽሓሉ ብወገኑ ነቶም ወተሃደራት ኣብ ዝሓፀረ ናብ ሃገሮም ክመልሶም ምዃኑ እኳ እንተተመዋፅዐ ኣወራሕ ሓሊፉ ዛጊት ግብራዊ ክኸውን ኣይከኣለን ኣብ ኤርትራ ከም ሓውሲ እሱራት ተታሒዞም ኣብ ከቢድ ናይ ጉልበት ስራሕ ተጸሚዶም ከም ዘለዉ ዝግለጽ ወተሃደራት ሶማል ኣብ ትግራይ ኣብ ዝተኻየደ ኩናት እውን ከም ዝተሳተፉ ዝጥቀስ እኳ እንተኾነ መንግስቲ ነዚ ሓበሬታ ብተደጋጋሚ ነጺጎዩ ኣብዚ እዋን እዚ ምስ ኣልሸባብ ኣብ ከቢድ ኩናት ተጸሚዱ ዝርከብ ሓገዝ ግብራብትን መሻርክትን ዝሓትት ዘሎ መንግስቲ ሶማል ኣብ ኤርትራ ዝርከቡ ኣሽሓት ወተሃደራት ብምምላስ ኣብ ምርጋእ ጸጥታ ከዋፍሮም ዘይምኽኣሉ ኣብቲ ሃገር ሓደ ካብ ዓበይቲ ዛዕባታት እዩ ምስ ፕሬዚደንት ባይደን ንምዝራብ ናብ ዋሽንግተን ኣምርሒ ዘሎ ፕሬዚደንት ሓሰን ኣሜሪካ ኣብ ምምላስቶም ወተሃደራት ክትተሓበሮ ዝሓትት ዘሎ ብወገን ኤርትራ ዝተባብዕ ግብረ መልሲ ከም ዝሰኣነ ምዃኑ ተንተንቲ ይረድኡ ብሚኒስተር ምክልኻል ሰባስቲያን ለኮርኑ ዝምራሕ ላዕለዋይ ወኪል መንግስቲ ፈረንሳ ናብ ጅቡቲ በፂሑ እቲ ልኡኽ ብ15 መስከረም ናብቲ ሃገር ኣብ ዝበፅሓሉ ብዛዕባ ህሉ ወተሃደራዊ ኩነታት ዝዋቀርና ኣፍሪቃ ብፍላይ ድማ ኣብ ሰሜን ኢትዮጵያ ዝካየድ ዘሎ ኩናት ንጅቡቲ ዝህልዋ ጸጥታዊ ስጋት ብዝምልከት ምስ ፕሬዚደንት እስማዒል ዑመር ገለን ካልኦት ሰበስልጣን ሃገርን ተመያይጡ ኣቐዲሙ ፕሬዚደንት ኢማኑኤል ማክሮን ምስ ፕሬዚደንት እስማዒል ዑመር ገለ ብ10 መስከረም ኣብ ዝገበሮ ናይ ቴሌፎን ምይይጥ ኣብ ዝዋቀርና ኣፍሪቃ ተሃዋሲ ኩነታት ተፈጢሩ ብዘሎ እዋን ፈረንሳ ጸጥታ ጅቡቲ ኣብ ምርጋእ ኣብ ጎና ደው ከም ትብል ኣረጋጊጹሉ ወከልቲ መንግስቲ ኢትዮጵያን ህወሓትን ኣብ ጅቡቲ ዛተዩ ምህላዎም ድሕሪ ምግላጹ ኣሜሪካ ፈረንሳን ሕብረት ኤውሮጳን ወኪላትን ናብቲ ሃገር ከም ዝለኣኻ ዲፕሎማሰኛታት ኣሚቶም እቲ ኣብ ጅቡቲ ካየድ ከም ዘሎ ዝተገልጸ ዘተ ክልቲኦም ወገናት ዛጊታ ምንታይ በፂሑ ዝተፈልጠ ነገር የለን ዑደት ሚኒስተር ለኮርኑ ናብታ ልዕሊ 1500 ወተሃደራት ፈረንሳ ዝሓቆፈ ቀዋሚ ማዓስከር ዘለዋ ጅቡቲ ኣብ ኩነታት ሰሜን ኢትዮጵያን ቀርኒ ኣፍሪቃን ምምያጥ ጥራይ ዘተኮረ ይነበረን ፈረንሳ ኣብ ቅናት ሳህለ ሳራን እተካየዶ ዘላ ስርሒታት ጅቡቲ ከም ደጀን ተገልግል ምህላዋ ይጥቀስ ብፍላይ ኣማሊ ዝነበረ ሓይሊ ጠቕሊሉ ድሕሪ መውፅኡ ፈረንሳ ኣብ ጅቡቲ ዝርከቦ ወተሃደራዊ ማዓስከራ ከተስፍሕ ከም እትደሊ ይግለጽ ዝኸበርኩም ሰማዕትና ዜና ኣብ ሰፈጺሙሎ راديو إيرنا